ሰላም ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? እዚ መደብ 50 ደቂቕ እዩ። 50 ደቂቕ ዝተፈላለዩ ተመክሮ ዘለዎም፣ ኣብ ዝተፈላለየ ዓውድታት ተዋፊሮም ዘለዉ ኣብነታውያንን ኣብ ዝተፈላለየ ዓውድታት ዝተፈላለየ ምኽርን ሓበሬታን ተመክሮኦምን ዘካፍልሉ መድረኽ እዩ። ዝሓለፈ ሰሙን ምስ ሓውና ዑስማን ሳልሕ ሰይድ ዓብደላ ዝገበርናዮ ቃለ መጠይቕ፣ ንህይወቱን ተመክሮኡን ኣብ ሽወደን መጺኡ ናብራን ትምህርትን ስራሕን ጠቕላላ ህይወት ናይ ሓደ ወዲ ሰብ ምጅማር ኣብ ካልእ ሃገር ዘሕለፎ ብድሆታትን ተመክሮታቱን ገሊጹልና እዩ። ሓውና ዑስማን ካብ መጀመርያ ናይዚ ሃገር ማሕበረሰብ ህይወት ናይዚ ሃገር ምፍላጥን ቋንቋን ኩሉ ነገር ሓሊፉ ኣብቲ ዝለዓለ ትምህርቲ ናይዚ ሃገር ዝለዓለ ትምህርቲ ወይ ከዓ ኣብ ዩኒቨርሲቲ ኣትዩ ብምሕደራ ሓበሬታ ድሕሪ ኣብ ኤርትራ ዝረኸቦ ቀዳማይ ዲግሪ ማስተር ከም ዝገበረን እቲ ብድሆታት እንታይ ከም ዝመስል ዝነበረን ተመክሮኡ ኣካፊሉና እዩ። ኣብኡ ኸኣ ጠጠው ኣቢልና ኔርና ኣብ ቀዳማይ ክፋል። ኣብ ካልኣይ ክፋል መደብና ብድሕሪኡ ዝነበረ ህይወቱን ተመክሮኡን እንታይ ከም ዝገበረን ኣብ ናይ ሎማዓንቲ መደብና ክግለጽ እዩ። ንሓውና ዑስማን ንኻልኣይ ግዜ ኣብዚ ኣብ ስቱድዮና ነዚ ቃለ መጠይቕ እዚ ይህበና ብምህላዉ ብሽም ተኸታተልቲ መደብን ብሽም ኩሎም መሳርሕተይን መዳለውትን ከመስግኖ እፈቱ። እንቋዕ ደሓን መጻኻ እንደገና ሓውና ዑስማን። እንቋዕ ደሓን ጽናኹም። ያ። ሓውና ዑስማን፣ ዝሓለፈ ሰሙን ኣብ ማስተር ምግባርን ብፍላይ ከኣ ድቃስ ዝሰኣንካሉ ተመክሮኻን ኣዕሊልና ኔርና ኢና። ሓያል ተመክሮ ምንባሩ፣ ልዕሊ ኩሉ ከኣ ውልቃዊ ጻዕርን ድሌትን መደብ ኣብ ህይወትካ ምስራዕን ዕላማታትካ ምፍላጥን ኣገደስቲ ምስጢራት ናይቲ እስኻ ዝኸድካዮ መገዲ ከም ዝነበረ ተማሂርና። ኣብ ማስተር ከም ዝገበርካ፣ ድሕሪ ኣብ ኤርትራ ዝነበረካ ባችለር ዲግሪ ብሓበሬታ ምሕደራ ወይ ከዓ ብኢንፎርሜሽን ማኔጅመንት ማስተር ከም ዝገበርካ ኣዕሊልካና። ብድሕሪ እዚ ማስተር ምግባርካ እንታይ ጌርካ? ጽቡቕ፣ መሓሪ፣ ናይ ዝሃብካና ዕድል እንደገና እውን ከመስግነኩም ይፈቱ። እቲ ማስተር እኳ ብዙሕ ኣይገበርኩን ካብ ዝውድእ፣ ግን ምስቲ ማስተር እንዳ ተምሃርኩ ዝነበረኒ ስራሕ ኣብኡ እየ ዝቕጽል ዘለኹ። በቲ ናይ ኣካዳሚያዊ መዳይ እንተ ደኣ ኮይኑ ከዓኒ፣ ድሕሪ ማስተር ዘሎ ደረጃታት ናይ ትምህርቲ ንኽመሃር እዩ እቲ ናተይ መደባት ሕጂ ስርዐዮ ዘለኹ ማለት እዩ። ከመይ ከም ዝመስል ኣይፈልጥን እየ፣ ግን ብሕጂ እተን ዘለዋ ዕድላት ይርኢ ኣለኹ ኣብዚ ዓዲ፣ ኣብ ሽወደን ማለት እዩ ዘሎ ናይቲ ድሕሪኡ ዘሎ ትምህርቲ ማለት እዩ፣ ናይ PhD ናይ PhD፣ እዎ። ንኽመሃር ሕጂ ጉግላ ይገብር ኣለኹ ማለት እዩ። ሰርች ገይረ ይርኢ ኣለኹ እቲ ዘሎ ዕድላት ማለት እዩ። ብፍላይ ኣብ ሽወደን ሕጂ ይርኢ ኣለኹ። ኣብ ሽወደን እዚ PhD ክትመሃር ተኾይንካ፣ ከም ስራሕ እዩ PhD ኣብ ሽወደን። ማለት ትምህርቲ ጥራይ ኣይኮነን፣ ከም ስራሕ እዩ። ሰራሕተኛ ኢኻ ኣብኡ ተቖጺርካ ክትሰርሕ ማለት እዩ። ሽዑ ምስቲ እንዳ ስራሕካ፣ ኣብቲ ስራሕ ከምዚ ደሞዝካ ትወሃበሉ፣ መጽናዕትኻ እውን ከም ስራሕ እዩ ማለት እዩ። መጽናዕቲ እንዳቕረብካ ሓደ 3 ዓመት ክኸውን ይኽእል፣ 4 ዓመት ክኸውን ይኽእል ማለት እዩ። ድሕሪ እቲ ኣብቲ ናይ ትምህርቲ ኣካዳሚያዊ መዳይ ተኾይኑ እሱ እዩ ናተይ መደባት ማለት እዩ። ክንደይ ከም ዝወስድ ኣይፈልጥን እየ፣ ግን ኣብ መደብ ግን ኣትዩ ኣሎ። ድሌት ኣለኒ ማለት እዩ ንኽመሃር። ያ። ሓውና ዑስማን፣ ኣቓልቦይ ዝሰሓበ ሓደ ጉዳይ እዩ፣ ብዛዕባኡ ክሓተካ ስለ ዝደለኹ፣ ክንደይ ቋንቋ ትኽእል? ቋንቋታት ናይ ሃገርና ወይስ ናይ ውሽጢ ወጻኢ ሃገር? ብጠቕላላ ቋንቋ ናይ ዝተፈላለየ ዓድን። እዎ፣ ቋንቋታት፣ እቲ ቋንቋ ኣደይ ዓፋር ኣነ እቲ ናተይ ቋንቋ ሞደሽሞል። ምስኡ ትግርኛ ከዓኒ ዝተምሃርናዮ ቋንቋ እዩ፣ ኣብ ሃገራይ ዝተምሃርክዎ እዩ። ናይ ስራሕ ቋንቋ እሱ እውን ይኽእል እየ። ዓረብ እውን ብዓረብ እየ ተማሂረ ኣነ። እቲ መባእታዊ ትምህርቲ ናተይ ብዓረብ እዩ ነይሩ ማለት እዩ፣ ካብ ቀዳማይ ክሳብ ሓሙሻይ። እሱ እውን ብቤዝ ክጅምር ከለኹ ብዓረብ እየ ጀሚረ። እሱ እውን ኣብ ቦትኡ ኣሎ ማለት ሕጂ። ስለዚ ብቋንቋ ዓረብ ትጽሕፍ ትዛረብ እዩ? ኣይጽሕፍን፣ የንብብ ማለት እዩ። የንብብ፣ ይጽሕፍ፣ ይዛረብ። ፕሮፌሽናል ላንጉጅ ናተይ እዩ ማለት እዩ። ኦኬ። እንግሊሽ ከዓኒ እቲ ሃይ ስኩል ወይ ከዓ እቲ ማእኸላይ ደረጃ ትምህርቲ ኩሉ ኣብ ዓድና ብምንታይ? ብእንግሊሽ እዩ ሰብ ትውድኦ። ሕጂ ስቬንስካ ሽዊድሽ እውን ኣብዚ መፂኡ፣ ስቬንስካ ኣብዚ ኣሎ ማለት እዩ። ካሊእ ኩሉ ግዜ ኣብቲ ዞባ ሰሜናዊ ቀይሕ ባሕሪ ትነብር እንተ ደኣ ኮይንካ፣ ኣብቲ ከባቢ ዘለዋ ቋንቋታት እውን ክትፈልጥ ግዴታ እዩ። ማለትሲ ትላመድ ኢኻ፣ ኣዕሩኽትኻ ተልዮም ማለት። ሕጂ ብኸምኡ ትግረ ይርድኣኒ እዩ፣ ይዛረብ እየ። ዋላ እቲ ፕሮፌሽናል እኳ ቋንቋ እኳ እንተዘይኮነ ግን ይርድኣኒ ማለት እዩ። ስለዚ ሓሙሽተ ዶ ይኹን ኣሎ? እዋ፣ ሽዱሽተ ገለ ሓሙሽተ። ሽዱሽተ ቋንቋታት ከባቢ፣ እዋ። እዋ፣ ይርድኣኒ። መጨረሻ ዝተምሃርካዮ ቋንቋ ሽወደን እዩ። እዋ። ሓደ ካልእ ካብ ኣብ ናትካ ህይወት ታሪኽ ወይ ናይ ኣካዳሚ ታሪኽካ ክሪኦ እንከለኹ፣ መመረቒ ጽሑፍካ ናይ ማስትሬት ዲግሪ ክትወስድ እንከለኻ ዝጸሓፍካዮ ኣዝዩ ኣገዳሲ መመረቒ ወይ ከዓ ቲስስ ተባሂሉ ዝጽዋዕ ነይሩ። ዝያዳ ባዕልኻ ክትገልጾ ጽቡቕ ስለ ዝኾነ፣ ብዛዕባ ምንታይ እዩ፣ ስለምንታይ ኢኻ ከምኡ ክትጽሕፍ ኣብቲ ርእስቲ ኣተኲርካ ጽሒፍካ? እዎ፣ ኣብቲ ናይ ኢንፎርሜሽን ማናጅመንት ዓውዲ ክትጽሕፍ ተደኣ ኮይንካ፣ ምስኡ ዝተሓሓዝ ነገራት ትረክብ ኣለካ። ኢንፎርሜሽን ባዕሉ ኣብ ኩሉ ነገር ዝኣቱ እዩ። እቲ ሓበሬታስ ኩሉ ነገር ሓበሬታ እዩ ማለት እዩ፣ መበገሲ እዩ። ስለዚ ኣነ መጽናዕቲ ኣብ ኢንትግሬሽን፣ ኣብ ውህደት፣ ምውሃድ ምስቲ ሕብረተሰብ፣ ሓድሽ ሕብረተሰብ ማለት ሓድሽ ካልቸር፣ ምስኡ ዝተኣሳሰር ነገራት ክገብር ይደሊ ነይረ ካብ ቀደም። ሕጂ ናተይ መጽናዕቲ ብዛዕባ ኢንትግሬሽን ክኸውን እዩ እቲ ወሲነ ማለት እዩ። ምስ ናተይ ትሕግዘኒ ዝነበረት መምህር ኣብ ዩኒቨርሲቲ፣ ኣብ ናይ ማስተር፣ ከምኡ ኢለ የዕልለያ። እሞ ምስ ኢንትግሬሽን ዝተሓዝ ከመይ ክኸውን እዩ ምስ ናይ ኢንፎርሜሽን ማናጅመንት ሲ? እቲ ማናጅመንት እዚ ናይ ኢንፎርሜሽን ሕጂ እቲ ዝተባህልናዮ ጸገማት ናይ ኢንትግሬሽን ሲ ኣሎ ኣብ ሽወደን። ጸገማት ከዓኒ እሱ መንግስቲ ኩሉ ግዜ ዝዛረበሉ እዩ ማለት እዩ። ብሩህ ነገር እዩ እሱ። ናይ ውህደት፣ እዋ። እዎ። እቲ ጸገማት፣ እቲ ብድሆታት ናይ ኢንትግሬሽን ሲ እንታይ ይመስል፣ ኣበይ እዩ ዘሎ ኢለ ኣጽንዐ ማለት ቅድም መልሲ ፎረንደርሾክን ዝበሃል ኣሎ። እቲ ቅድሚ መጽናዕቲ መጀመርያ ዝገበርክዎ ኣሎ ማለት እዩ። እሱ ክሪኦ ከለኹ፣ ሓበሬታ ንስደተኛታት ብኸመይ ይወሃብ? ሕጂ ሓበሬታ ክወሃብ ከሎ ንስደተኛታት ብትርጓማይ ይወሃብ። እቲ ቀንዲ ግን ኣብቲ ዌብሳይት እዩ ዝጸሓፍ ማለት እዩ። ናይ ኩሉ፣ ናይ ኮሙን ኣብ ናቱ ዌብሳይት ይጸሓፍ፣ ናይ ቤት ጽሕፈት መራኸቢ ስራሕ፣ ናይ ኣርቤትስፈርሜድሊንግን ኣብኡ ይጸሓፍ፣ ናይ ኢሚግሬሽን ኣብኡ ይጸሓፍ። እሞ ንስደተኛታት ከ ከመይ ዓይነት ሓበሬታ ኣለዎ? ናቶም ከዓኒ እቲ ላንጉጅ ብተፈላለየ ቋንቋ ተርጊሞም ሲ ኣብቲ ዌብሳይት ኮፍ እዮም ዘብልዎ። ሕጂ ናተይ ትምህርቲ እውን፣ እቲ ናይ ኢንፎርሜሽን ማናጅመንት እውን፣ ናይ ኢንፎርሜሽን ኣርኪቴክት ዝበሃል ማለት ናይ ኢንፎርሜሽን ሲ ከመይ ክኸውን ኣለዎ? ኣብቲ ዌብሳይት ሲ ንደገ ዝወፅእ ኢንፎርሜሽን ሲ እንታይ ክመስል ኣለዎ? ኣበይ ክኸውን ኣለዎ? ኣብቲ ዌብሳይት ሲ ኣብ ታሕቲ ዶ ክኸውን ዘለዎ፣ ኣብ ላዕሊ ዶ ክኸውን ዘለዎ ዝብል ትምህርቲ እዩ ተማሂረ ኣብቲ ናተይ ትምህርቲ ማለት እዩ። ማናጅመንት ከመይ ጌርካ ካ እቲ ኢንፎርሜሽን ሲ ናብ ሰብ ክባጻሕ ዘለዎ። ክባጻሕ ተኾነ ሃንተራ ትገብሮ፣ ካብቲ መጀመርያ ክትረኽቦ ከለኻ፣ ተምጽኦ ከለኻ ክሳብ ናብቲ ፕሮዲውስ ጌርካ ተብጽሖ ከለኻ ሲ ከመይ ዝመስል እሱ እዩ ናተይ ስራሕ ማለት እዩ። እቲ ዝተማሃርክዎ ዓውዲ። ሕጂ እታ ኦፕሳትስ ወይ ከዓ እታ ቴሲስ ብዛዕባ ኢንፎርሜሽን ማናጅመንት ኮይኑ ንስደተኛታት ዝወሃብ ኢንፎርሜሽን ኮይኑ። ናብ ውህደት ዘተኮረ። ናብቲ ውህደት። ስደተኛ ኣብዚ ዓዲ ክመጽእ ከሎ ብዛዕባ ኢንትግራሽን እዚ ፎካስ ዝገብር ዓይነት ትምህርቲ እየ ገይረ ማለት እዩ፣ መጽናዕቲ። ሕጂ ብሰንኪ ዋሕዲ ናይ ኢንፎርሜሽን ሲ ጸገም ናይ ኢንትግሬሽን፣ ጸገም ናይ ውህደት ኣሎ ድዩ ዝብል ሕቶ እዩ ኣነ ልዕለ ማለት እዩ። እወ ኣሎ፣ ጸኒሑ እቲ ናተይ መልሲ ማለት እዩ። እንታይ ዝመስል? ሕጂ ሓደ ሰብ ክዛረብ ከሎ ብሰንኪ ስራሕ ዘይምርካብ ወይ ከዓ ብሰንኪ ቋንቋ ሽወደን ዘይምፍላጥ ሲ ውህደት ምስ ሕብረተሰብ ንክትወሃድ ሲ ጸገም ኣሎ ማለት እዩ። ቋንቋ ዘይትፈልጥ ኮይንካ ኣሸጋሪ እዩ። ስራሕ ተዘይረኸብካ ከኣ ኣሸጋሪ እዩ ማለት እዩ ንክትኣቱ። እሱ ጥራይ እኹል ኣይኮነን ኢለ ኣነ። እቲ ናተይ መበገሲ እንታይ እዩ? ስራሕ ስለ ዝረኸብካ ወይ ከዓ ቋንቋ ስለ ዝፈልጥካ ሲ ኣብ ሕብረተሰብ ተዋሂድካ ማለት ኣይኮነን። እኹል ኣይኮነን ንሱ። ሓበሬታ ብቋንቋ ኣዴኻ ወይ ትፈልጦ ቋንቋ ክወሃበካ ኣለዎ። እቲ ሓበሬታ እውን ርኡይ ክኸውን ኣለዎ። ብቐሊሉ ዝርከብ ክኸውን ኣለዎ ኣብቲ ዌብሳይት ክጸሓፍ ከሎ። ሓደ ሰብ ሲ ዘይፈልጥ ተኾይኑ፣ ኢንተርነት ዘይፈልጥ ተኾይኑ ሲ ኣበይ ከም ዝርከብ ሲ ደልዩ፣ ደልዩ፣ ደልዩ ኣትዩስ ክድንጉዮ የብሉን። ቀልጢፉ ክዳለወሉ ኣለዎ ማለት እዩ። ኣብቲ ቀረባ ግዜ፣ ኣብ ቀረባ ቦታ ክዳለወሉ ኣለዎ። ከምኡ ዓይነት እዩ እቲ ናተይ ነይሩ ማለት እዩ። ሕጂ ብዛዕባ ኢንፎርሜሽን ማናጅመንት እዩ ማለት እዩ። ኣብቲ ዌብሳይት ናይ ስደተኛታት ብቐረባ ዝረኽባ መንግስታዊ ትካላት ናተይ ዌብሳይት እየ ኣጽኒዐ ኣነ። ኦኬ። ከመይ ረኺብካዮ እቲ መጽናዕታዊ ወረቐት ምስ ኣቕረብካ፣ ግብረ መልሱ እንታይ ነይሩ ካብቲ ዩኒቨርሲቲ? ብጣዕሚ ጽቡቕ እዮም ተቐቢሎሞ፣ ፈትዮሞ እቲ ስራሕ። ንኽቕጽል እውን ኣተባቢዖምኒ። ወላ እውን ብሓንሳብ ክንሰርሓሉ ንኽእል ኢና ብዛዕባ እዚ ጉዳይ ኢሎምኒ ማለት እዩ። እቲ መጽናዕቲ ሳነ ክቕጽሎ ማለት እዩ። ሕጂ እውን መጽናዕቲ እውን ክቕጽሎ እየ። ኣብቲ ናተይ ናይ መወዳእታ ሲ እቲ ንመጻኢ ዝቕጽሎ ወይ ከዓ ንምኽሪ ማለት እቲ ዝጸሓፍክዎ ኣብኡ ሲ ከምዚ ዓይነት መጽናዕቲ ሲ ብዛዕባ እዚ ጉጅለ ወይ ከዓኒ ክንቕጽል ኣለና ኢለ ዝጸሓፍክዎ ኣለኒ ማለት እዩ። ሕጂ እቲ ውጽኢት ናይቲ ወረቐት ከመይ ነይሩ እንተ ኢልካ፣ ቅድሚ ውጽኢት ሲ እንታይ ከም ትሕዝትኦ እንታይ ከም ነበረ እሞ ክገልጸልካ። እዋ። ሕጂ እቶም፣ ኣነ ኣብቲ ኣርበትስፈርሜድሊንገን ቤት ጽሕፈት መራኸቢ ስራሕ ይሰርሕ እየ ነይረ ማለት ይፈልጥ እየ ስራሕ ከመይ ከም ምዃኑ። ሕጂ እታ መጽናዕቲ ዝገበርኩላ ዌብሳይት ከዓ ናቶም እያ ነይራ። ቤት ጽሕፈት ናይ መራኸቢ ስራሕ ናይ ኣርበትስፈርሜድሊንግ ዌብሳይት ንዓይ ኣጽኒዐ እያ። ማለት ሲ ኣብዚ ዓዲ ሓላፍነት ናይ ኢንትግሬሽን ዘለዎ መን እዩ? ኣርበትስፈርሜድሊንገን እዩ፣ ቤት ጽሕፈት መራኸቢ ስራሕ እዩ፣ እሱ እዩ ሓላፍነት ዘለዎ ማለት እዩ። እቲ ሳሞርድናንደ ኣንስቫር ዝበሃል ማለት እዩ፣ እቲ ጠቕላላይ ጠቕሊሉ ሓላፍነት ዝሓዘ ማለት እዩ፣ ናይ ኢንትግሬሽን እሱ እዩ። ከምኡ ክብለካ ከለኹ እንታይ ማለት እዩ? እታ ፕሮግራም ናይ ኤታብለሪንግ ናይቲ ሕብረተሰብ ንክትኣቱ ሲ ዝሓዘ እሱ እዩ ማለት እዩ። እታ ናይ ምጥያስ። ናይ ምጥያስ፣ እዎ፣ ናይ ሕጂ ስለዚ ኣብኡ እየ ኣብቲ ኣተኩር ኣብቲ ናቶም ዌብሳይት እየ ገይረ። ሕጂ ኣብታ ዌብሳይት ምስ ገበርኩ ስራሕ ክረክብ ተኾይኑ ሰብሲ እንታይ ክገብር ኣለዎ? ኣብቲ ናይ ኣርበትስፈርሜድሊንግ ዌብሳይት ከይዱ ስራሕ ክደሊ ኣለዎ። ትምህርቲ፣ ሞያ፣ ኩሉ ኣብኡ እዩ ዘሎ ማለት ሓበሬታ። እቲ ሓበሬታ ኸ እቶም ሰባት ዝተፈላለዩ ቋንቋ ዝዛረቡ ድሉው ድዩ? ተዳልዩ ድዩ እቲ ሓበሬታ? ብዙሕ ከይተንቀሳቐሱ ኣብቲ ዌብሳይት ማለት እዩ። ናቪጌት ብዙሕ ከይገብሩ ሲ ብቐረባ ኣዳልዮሞ ድዮም ኣየዳልይዎን ርእየ ማለት እዩ። ምቹእ። ምቹእ ኮይኑ ድዩ ኣይኮነን። ምስ ረኣኽዎ ከዓኒ መጽናዕቲ ክገብር ከለኹ ሸሞንተ ሰባት መሪጸ ማለት እዩ። ኦብዘርቬሽን ዝገብሩ ብኣካል ኣብቲ ዌብሳይት ይርእዮም፣ እዚ ኣነ ዝሃብክዎም ኦፕጊፍት ወይ ከዓ ዝሃብክዎም ሴናርዮ ዝርእይዎ ገይረ ማለት እዩ። እቲ ሴናርዮ ከዓ እንታይ ነይሩ መስለካ? ስራሕ ድለይ፣ ተቐዳማይ ሴናርዮ ማለት እዩ። ስራሕ ትደሊ። ምስ ናትካ ፈጻሚ ጉዳይ ሃንድሌጋረ ወይ ከዓ ኣርበትስፈርሜድሊንገን ተራኸብ ፈትን። ብዙሕ ሕቶ ኣለካ እሞ ትረኸቦም ንዖም ማለት እዩ ነይሩ። እቲ ሳልሳይ ከዓኒ ዝኾነ ሕቶ ኣገዳሲ ናይ ሕቶ ኣለካ እሞ ድለ ርኸብ ማለት እዩ ነይሩ። እቶም ሸሞንተ ዝረኸብኮም ደቂ ኣንስትዮን ደቂ ተባዕትዮ ዘለዎ ዝተፈላለዩ ቋንቋ ዘለዎም ሰባት ረኺበ ማለት እዩ። ካብ ኤስኤፍ መሪፀ እሶም መፅናዕቲ እቲ ገይሮሞ ማለት እቲ ኣነ ዝሃብኮም ዕማም ማለት እዩ። ኣብኡ እውን ዝረኣኽዎ ከቢድ ከም ምዃኑ፣ ቀሊል ከም ዘይምዃኑ፣ ስራሕ ንክደሊ ብናይ ኣርበስፈርሜድሊንግ ዌብሳይት ርኤ ማለት እዩ። እሱ ከዓኒ ሓበሬታ ብናቶም ብዝተፈላለየ ቋንቋ ሲ ስራሕ ከመይ ጌርካ ከም ትደሊስ የለን። ኣብ ቪድዮ ሲ ኣዳልዮም ሲ ስራሕ ከምዚኣ ኢኻ ትደሊ ትብል ብዝተፈላለየ ቋንቋ ዘላ ቪድዮ የላን። እሱ እውን ሓደ ካብቲ ፀገማት ከም ዘለዎ ኣብኡ ርኤ ማለት እዩ። ብጀካ እቲ ናይ ስራሕ ናይ ምድላይን ናይ ትምህርቲ ናይ ምድላይ ኩሉ ነገራት ትደሊ፣ ስራሕ ንክደልን ትምህርቲ እንታይ ዓይነት ሞያ ከም ደሎ ንክትፈልጥ ሲ ብናትካ ቋንቋ ሓበሬታ ክዳለወልካ ኣለዎ። ከምኡ ዓይነት ሓበሬታስ ከም ደይ ኣሎ ግን ምቹው ኣይኮነን ማለት እዩ። ወይ ከዓኒ ብቐረባ ኣይትረኽቦን ኢኻ እቲ ሓበሬታ። ኣብቲ ዌብሳይት ሲ እቱ ክትብል ከለኻ ሲ የለን እቲ ሓበሬታ። ስለዚ ብግቡእ ኣይባፃሕን እዩ ዘሎ። ኣይባፃሕን እዩ ዘሎ እዩ ዝብል እቲ ውሳነ ዝተወሰነ ማለት። ስለዚ እታ ኮንክሉዥን ዝመፀት ብዛዕባ እታ ናይ ዌብሳይት ናይ ኣርበስፈርሜድሊንግ እንታይ ነይራ መስለካ? እታ መሰረት እታ ውሳኔት ኮንክሉዥን እታ ዌብሳይት ሲ ንኩሎም ሰባት ቋንቋ ስቨንስካ ዘይዛረቡ ወላ እውን ኢንተርኔት ዲጂታል ኢንተርኔት ዘይክእሉ ሰባት ተሃልዮም ሲ ንዕኦም ኣንፓሳ ክኸውን ኣለዎ እቲ ዌብሳይት። ንዕኦም ሲ ዝሰማምዖም ክኸውን ኣለዎ። ሕጂ ዝሰማምዖም የለን ዝብል እዩ ነይሩ ማለት እዩ። ናቶም ሃንድሌጋረ እውን ክደልዩ ከለዉ ናቶም ሃንድሌጋረ ብዝተፈላለየ ቋንቋ ሃንድሌጋረ ክረኽቡ ከም ዝኽእሉ ይብል እዩ እቲ ቤት ፅሕፈት መራኸቢ ስራሕ ማለት እዩ። ግን እቲ ቴሌፎን ናቶም ኣበይ ኣሎ? የለ፣ ኣብቲ ዌብሳይት የለን። ንዕኡ ዘተግብር ኣይኮነን። ከዓኒ ድሉው ክኸውን ከም ዘለዎ እዩ እቲ ዘርኢ ማለት ብተግባር። ስለዚ እዚ ከዓ ግብራዊ መርትዖ ኣቕሪብካ ካ ሰባት ኣዋፊርካ። እዎ፣ እሱ ሕጂ ብዛዕባ እታ ዌብሳይት እዩ ነይሩ ማለት እዩ። ካሊእ ፀገማት እውን ፀኒሑ ብኢንቴግራሽን ሲ ክትሕወስ ተኮይንካ ኣብ ሕብረተሰብ ናይ ሽወደን ወይ ከዓ ክትዋየር ተኮይንካ ሲ ካሊእ ብድሆታት እውን ፀኒሑ ምስኡ መፅኡ ማለት ጥራይ ሲ ዌብሳይት ናይ ሓንቲ ዌብሳይት ናይ ኣመሓየሽካ ሲ ኩሉ ፀገማት ናይ ሕብረተሰብ ናይ ተፈቲሑ ማለት ተፈቲሑ ማለት ኣይኮነን። እዚ ሲ እቲ ካሊእ ፀገማት እውን ፀኒሑ እውን ክገልፆ እየ ማለት እዩ። እሱ እውን ሓደ ስደተኛ ሶሻል ኔትወርክ ምስቲ ዜጋ ናይዚ ዓዲ ከም ደይብሉ ተረጋጊፁ ማለት ኣብቲ ወረቐት ይብሉን። ንምንታይ ከም ደይብሉ ሓበሬታ ስለ ደይብሉ ብዛዕባ እቲ ኦቭሪጋ ሳምሄለ ወይ ከዓ ብዛዕባ እቲ ሕብረተሰብ ናይ ሽውድን ብዛዕባ ካሊእ ብዛዕባ ናቱ ኣለዎ ይፈልጦም እዩ ይረኽቦም እዩ። ብዛዕባቶም ካልኦት ኣብዚ ዓዲ ዘለዉ ሳምሄለ ሲ ህዝብታት ሲ ብዛዕባኦም ሓበሬታ ኣይረክብን እዩ። ንምንታይ ንዖም ክረኽቦም እንተኮይኑ ማሕበራት ክሳተፍ ኣለዎ። ኣብ ዝተፈላለየ ዝግበር ዕድመታት ክኸይድ ኣለዎ፣ ክሳተፍ ኣለዎ። ኣብኡ እውን ዝሳተፍ የለን። ንምንታይ ሓበሬታ ስለ ደይብሉ ዝሳተፍ የለን። ስለዚ ኣብኡ እንታይ ተረጋጊፁ ርሕቀት ከም ደሎ ማለት እዩ ኣብ መንጎ እቲ መፂኡ ዘሎ ህዝብን ሰባትን እቲ ዝፀንሐ ማለት እዩ። እሱ እቲ ጋፕ ገፊሕ እዩ ዘሎ። ከም ተረጋጊፁ እንታይ ክገብር ከም ደለዎ ከዓኒ ተፃሒፈ ማለት እዩ። ኦኬ። ሓውና ዑስማን፣ እዚ ዝገበርካዮ መፅናዕቲ ሓደ ካብዚ ብዛ ዓዲ ብዙሕ ዓመታት ኣብ ፖለቲካ ማእከላይ ሕቶ ሒዙ ዝፀንሐ ጉዳይ ናይ ኢንቴግሬሽን ስጋብ እዚ ሰዓት እዚ ከዓ ዘይተዓወተ ተባሂሉ ዝግለጽ፣ ኣብ ነፍሲ ወከፍ ምርጫ እውን ከም ዝፈሸለ ዝቁፀር ኣጀንዳ እዩ። ግን ከዓ ግድነት ክዕወት ኣለዎ ከዓ። ምኽንያቱ ሓደ ሕብረተሰብ ከምዚ ዝበልካዮ እቲ ሓድሽ ዝመፀን እቲ ብዚ ተቐማጢ ዝፀንሐን ክወሃሃድ ክኽእል ኣለዎ። ክወሃሃድ እንተኾይኑ ከዓ ሜካኒዝም ክህልው ኣለዎም። እቶም ፀገማት ክእለዩሉ ዝኽእሉ መንገዲ እውን ካብቶም ንምልላይ ሓደ ፃዕሪ ዝገበርካ ኢኻ። ኣብዛ ሃገር እውን ከምዚ ትሪኦ ዘለኻ ፖለቲካዊ ሕቶኡ እውን ዓብዪ እዩ። ስጋዕ ሕጂ እውን ዘይተፈትሐ ጥራይ ዘይኮነስ ሽወደን ሓንቲ ካብተን ማእከላይ ዝኾነ ናይ ፖለቲካ ስምምዕ ይኹን ፖለቲካዊ ፖሊሲ ይኹን ማእከላይ ሕጊ ናይ ኢሚግሬሽን ይኹን ናይ ጉዳይ ስደተኛታት ይኹን ጉዳይ ኢንቴግሬሽን ተፈላልዩ ዘሎ ሕቶ እዩ። ዝተፈላለዩ ሰልፍታት ኣብዚ ኣጀንዳ እዚ እውን ሰፊሕ ምፍልላይ ዘለዎ ጉዳይ እዩ። ነዚ ብዚ ሽወደን ዘሎ ፀገም ናይ ኢንቴግሬሽን ሕቶ ናትካ መጽናዕታዊ ጽሑፍ ናይ ማስተር ዝገበርካዮ እንታይ ኣበርክቶ ክገብር ይኽእል? ኦኬ፣ ኣብታ ናይ መጀመርታ ክትጽሕፍ ከለኻ ኣብቲ ናይ ማስተር ወይ ከዓ ኣብቲ ቴሲስ መግለጺ ንእሽተይ ሂበ ኣለኹ ማለት እዩ። እንታይ ኢለ? ናተይ ተስፋ እዚ ዝጸሓፍክዎ ጽሑፍ ዘቕረብክዎ ሲ እዞም ኩሎም ብዛዕባ ኢንቴግሬሽን ዝሰርሓ ትካላት ናይ መንግስቲ፣ ውልቃዊ ናይ ማሕበራት ሓገዝ ክኸውን፣ ደገፍ ክኸውን ወይ ከዓ ተበግሶ መበገሲ ንኸውን ሲ ኣብኡ እውን ጽሒፈ ኣለኹ ማለት እዩ እቲ ቃል ናተይ። ሕጂ ኣንቢቦም እታ ወረቐት እኳ ዳሕራይ ዓለም ለኻዊ ክትኸውን እያ። ሕጂ ኣብቲ ዲቫ ዝበሃል ሲስቴም ኣሎ። እቲ ኩሉ ሳይንቲፊክ ዝኾነ ወረቐቲ ጽሑፋት ዘቕርበሉ ቦታ ኣሎ ማለት እዩ። ናብኡ ክወፅእ እዩ፣ ኩሉ ሰብ ክርእዮ ይኽእል እዩ ማለት እዩ። ሽመይ ተፅሒፉ ኣብ ጉግል ክመፅእ ይኽእል ወይ ከዓ ኢንቴግሬሽን ተፅሒፉ ክመፅእ ይኸውን እዩ ማለት እዩ። ሕጂ ኣብኡ ንመንግስቲ ጥራይ ዘድሀበ ሓደ ፎካስ ዝገበረ ፅሒፈ ኣለኹ ማለት ኮንክሉዥን ኣብኡ። ሕጂ መንግስቲ ሽወደን ሲ እንታይ ክገብር ኣለዎ? ሕራይ ሓደ ሰብ ተራ ናቱ ድሌት ክህልዎ ኣለዎ፣ ክፅዕር ኣለዎ። ሰሚዕና፣ ፅቡቕ። ዌብሳይት ክመሓየሽ ኣለዎ፣ ሓበሬታ ብቐረባ ክርከብ ከም ዘለዎ ኣብኡ ፅሒፍና ማለት እዩ። እሞ መንግስቲ ኸ እንታይ ክገብር ኣለዎ? ብሓፈሻ እቲ መንግስቲ ማለት እዩ። ሕጂ ኣንቲ እተን ካልኦት ቮርዶግሊጋ መዓልታዊ ፀገማት ኣለዎ ሓደ ሰብ ዘጓንፎ ማለት እዩ። ንኸይሕወስ ኣብቲ ሕብረተሰብ ናይ ሽወደን ሲ ንኸይወሃድ እንታይ እንድሕልካዮ ሰፊ ንክትኸይድ ወይ ከዓ ንካልእ ትምህርትኻ ስራሕ ትደሊ ሲ ዘዕንቅፈካ ሓሳባትካ ዘሎ ነገራት ኣሎ። ደብዳቤ ይመፀካ መዓልታዊ። ካብ ዝተፈላለየ ቦታ ደብዳቤ ይመፀካ። ኣብዚ ዓዲ ደብዳቤ ብደብዳቤ ኢኻ ማለት እዩ። ካብ መንግስቲ ዝመፀካ ኣሎ። ናይ ቁልዑት ናይ ደቅኻ ትምህርቲ ክትከታተል ኣለካ ንበል። ናትካ ዝወሃበካ ገንዘብ፣ ሆስሆልስ ኢኮኖሚ፣ ደሞዝካ፣ ሓገዛት ትወሃቦ ሲ ኩሉ ፋክቱራታት ዝመፀካ ከፊልካስ ክትመሓድሮ ኣለካ። እዚ ኩሉ እቲ መዓልታዊ ማናጅመንት ናትካ ሲ ከቢድ ተደኣ ኮይኑ እንተኸቢዱካ ኣብቲ ካሊእ ነገራት ንምዕባለኻ ሲ ፎካስ ክትገብር ኣይትኽእልን ኢኻ። ነዚ ፍታሕ ንገብር ተደኣ ኮይኑ መንግስቲ ንኣብነት ደብዳቤ መፃእትካ እሞ እታ ደብዳቤ ናብ ሓደ ቤት ፅሕፈት ተኸይድካ እዚኣ ናተይ ኣይኮነትን እንተ ደኣ ኢሉካ ናበይ ኢኻ ትኸይድ? ናብ ካልእ ኢኻ ትኸይድ። እሱ ኸ እዚ ናተይ ኣይኮነን ይብለካ ምናልባት ንበል ማለት እዩ። ሕጂ ከምኡ ስለ ዝኾነ እዩ መብዛሕትኡ ሲ ዘይናቶም ሲ ኣየንብቡልካን እዮም፣ ኣይሕብሩኻን እዮም። ስለዚ ሃንቪሳ እዮም ዝገብሩኻ፣ የመሓላልፉኻ ናብ ካልእ የመሓላልፉኻ። የመሓላልፉኻ። ብፍላይ እቲ ሃንቪሳ ተምሕላፍ ሲ ዝፈትዎ ቃል እዮም ኣብ ሽወደን ማለት እዩ። የመሓላልፉኻ። እንዳተመሓላልፍካ እንዳተመሓላልፍካ ንስኻ እንታይ ትኸውን? ግዜ ናይቲ ወረቐት ትምልሰሎም ግዜ ይሓልፍ እሞ ኣብ ካልእ ዘይተደለየ ነገራት ትኣቱ ማለት እዩ። ዕዳን ገለን ክኸውን ይኽእል ወይ ከዓ ስለዚ ሓደ ሰብ ሲ ክንደይ ማዕፆ ምዃር ክኸውን ኣይክእልን እዩ። ሳምቫርካን ክህሉ ኣለዎ። ስምምዕ ወይ ከዓኒ ብሓንሳብ ናይ ምስራሕ ዕድላት ክህሉ ኣለዎ ኣብ መንጎ ናይ መንግስታዊ ትካላት እውን ኣለዉ። ኣነ መፅናዕቲ ክገብር ከለኹ ብመንግስቲ ዝተዋሃበ መምርሒ ኣሎ። ክሰማምዓ ከም ዘለወን፣ ብሓንሳብ ክስርሓ ከም ዘለወን፣ ሚግሬሽን፣ ኮሙን፣ ፎርሽኒንግስካሳን፣ ኣርበትስፈርሜድሊንገን፣ ለንስትረስን ዝበሃል ከ ኣሎ። ኩሎም ብሓንሳብ ሰሪሖም ሲ ፍታሕ ከምፅኡ ከም ዘለዎም ብዛዕባ እዚ ናናእሽቱ ነገራት ምሽ ኣሎ እሱ ሃንቪሳ ነንሕዶም ንኸይገብሩ ማለት እዩ። ከምኡ ዓይነት ኣብ ትሕቲ ሓደ ፅላል ክኾኑ ከም ዘለዎም ከዓ እየ ኣነ ፅሒፈ ዘለኹ ማለት እዩ። ኩሎም መንግስታዊ ትካላት ሲ ናተን ሰርቪስ ዝውህባ ብዛዕባ ንውልቂ ሰብ ዝህባ ሲ ኣብ ትሕቲ ሓደ ፅላል ክኸውን ከም ዘለዎ። ሓደ ሰብ ምፅእ ተይሉ ሲ ኣብ ክንዲ ናብ ኮሙን ናብቲ ክድ ክንዲ ትብሎ ሲ ኣብ ጥቕኡ ኣለዉ እሞ ኣብኡ ከለኻ ናብኡ ተመሓልፍ ማለት እዩ። ከምኡ እውን ምስላጥ። እዎ፣ ምስላጥ ማለት እዩ። ከምኡ እውን ይግበር ከም ዘሎ ንፈልጥ ኢና። ሕጂ ስቶተን ሰርቪስ ሴንተር ዝበሃል መንግስታዊ ትካል ኣሎ። እሶም እንታይ ሒዞም ኣለዉ? ናይ ፔንሽን ሚንዲግሄት፣ ናይ ጥሮታ ማለት እዩ፣ ዘብሉ ሚንዲግሄት ሒዙ ኣለዎ ማለት እዩ። ናይ ስካተቨርከትን ናይ ፎርሽኒንግስካሳን ናይ ኣርበትስፈርሜድሊንግን ሕጂ ኣትዩ ናይ ሰለስተ ናይ ኣርባዕተ ሒዙ ኣሎ። ካልኦት እውን ክሕዝ ተስፋ ንገብር ማለት እዩ። ሕጂ ናተይ እቲ ዝፀሓፍኩሎም ናይ መንግስቲ ኣብቲ ብዛዕባ ናይ መንግስቲ እንታይ ክገብሩ ከም ዝኽእሉ ካሳልጡ ወይ ከዓ ከቃልሉ እቲ ፀገማት እንታይ ነይሩ? ኣብ ትሕቲ ሓደ ፅላል ክኾኑ ከም ዘለዎም እዞም ትካላት ማለት እዩ። ካብ ሓደ ቦታ ተበጊሱ ካብ ሓደ ቦታ ኮይኑ ከዓ ግብረ መልሲ ናይ ሰባት ዝቕበል። እዎ፣ ኖም ሰብ እውን ክርድኦ ፈጻሚ ጉዳይ ናትካ ናይ ቤት ጽሕፈት መራኸቢ ስራሕ ውሳኔ ይበካ ገንዘብ ንክትረክብ ማለት እዩ። እቲ ገንዘብ መን እዩ ዝኸፍለካ? ካልእ መንግስታዊ ትካል እዩ ዝኸፍለካ ማለት እዩ፣ ፎርሽንካሳ ዝኸፍለካ። እዚ ንዓኻ እውን ንዕኡ ወረቐት ትሰድድ ወርሓዊ ገንዘብካ ንክትወሃብ። ነዚኦም ከዓ እንታይ ከም ዝገበርካ ንስታት ከዓ ትሰደሎም። እዚ እውን ሲስቴም ባዕሉ ስራሕ ከቢድ እዩ ነቲ ስራሕ ይኾኖ ነቲ እዎ፣ ሰብ። ስራሕ ይኾኖ ነቲ ሰብ ንክርድኦ። እዚ እሱ እኳ ክንደይ ናይ ከይፍታሕ ግን ኣብ ትሕቲ ሓደ ጽላል እንተ ደኣ ኮይኖም ብሓንሳብ እንተ ደኣ ሰሪሖም ሲ ብቐሊሉ እቲ ሽግራት ናይ ሰብ እውን ክፍታሕ ስለ ዝከኣል ማለት ሲ ነዚ መዓልታዊ ጸገማት ንኸይህሉ ሲ ሓገዝ ንክገብሩ ስትል እውን ደብዳቤ እንተ ደኣ ናይ ሓደ ሰብ ከንብብ ተዘይከኣለ ሲ ናይ ግድን ደብዳቤ ኣብ ዘንብብሉ ቦታ ክኸይድ ኣለዎ። መንግስቲ ሲ ወይ ኮሙን ሰርቪስ ሴንተር ክኸፍት ኣለዎ። ጥራሕ እንታይ ከም ምዃንታ ደብዳቤ ጥራይ ይነግሩኻ እኹል እዩ እሱ። ወይ ከዓ ከመይ ጌርካ ኮምፒውተር ከም ትምሃር ወይ ከዓ ከመይ ጌርካ ፋክቱራ ከም ትኸፍል ከምኡ ዝረኣየካ ሰብ የለን። ሕጂ ኣብዚ ዓዲ ፋክቱራ ከመይ ጌርካ ከም ትኸፍል ሲ ትምህርቲ የለን። ባዕልኻ ክትምሃር ማለት እሱ። ከምኡ ክገብሩልካ ኣለዎ። ከመይ ጌርካ እሞ ክትገብር ኢኻ ተዘርእዮምካ? እዚ ሽግራት መዓስ የርእየዮ? ኣነ ቅድም ርእዮ እንደ ነይረ ግን ብተግባር ሲ ኣብቲ መጽናዕቲ ክገብር ከለኹ የርእየዮ ማለት እዩ። ሕጂ ኣብኡ ጽሑፍ ኣሎ ኣብኡ። ንኣሽቱ ክፍታሕ ዝከኣል ጸገማት እዩ እቲ ሰብ ተርእይዎ ማለት እዩ። እዋ፣ ጽቡቕ እዩ። ከምዚ ዝበልካዮ ንግዳም ወጺኡ ንንባብ ክበቅዕ ከሎ እዚ ቀረባ ግዜ ዝገበርካዮ መጽናዕቲ ከነንብቦ ኢና። ንሕና ብወገንና እውን ካብኡ ብዙሕ ሓበሬታ ከነካፍል ኢና ናብ ሕብረተሰብ። ብድሕሪ ትምህርቲ እዚ መጽናዕቲ ካይድካ ትምህርቲ እውን ማስተር ምስ ገበርካ ምናልባት ኣብታ ናይተ ትምህርቲ ጀሚርናዮ ዘለና ዝበሃል ነገር እንድሕር ዘየለ፣ እንታይ እዩ ነስታ ወይ ብቐጻሊ እንታይ ጌርካ? እንታይ እዩ ኣብ ስራሕ ዓለም ተሳቲፍካ መስለኒ? እዎ፣ እቲ ትምህርቲ እኮ ኩሉ ግዜ ምሳይ ዘለዎ እዩ ማለት እዩ። ብጎኒ ጎኒ ዝኸይድ እዩ ማለት እዩ። ሓንቲ ትምህርቲ ምስ ወዳኹ ሽዑ ዘሎ ዕድላት ይርኢ ማለት እዩ። እሱ ኩሉ ዘሎ እዩ። እንዳሰራሕካ? እንዳሰራሕኩ ማለት እዩ። እቲ ስራሕ እንተ ደኣ ኮይኑ፣ እታ ሕቶ ከምኡ እንተኮይና ማለት እዩ፣ ብዛዕባ ስራሕ ሕጂ። ስራሕ ናተይ ሕጂ ዘለኒ ስራሕ ብዛዕባ ኣርበሰሜሊንገን 2019 ናይ ካልእ ስራሕ ንክትፍትን እንተደለኻ እውን ኣብዚ ዓዲ እቲ ዕድላት ዘሎ፣ ንእግሪ መንገደይ ንካልእ ሰብ ንክፈልጦ፣ ኣነ ሓደ ስራሕ ተለኒ ካልእ ስራሕ ክፍትን እንተ ደኣ ደልየ ዕረፍቲ ክወሃብ ይኽእል እየ ካብቲ ስራሕ ማለት እዩ። ሸንስትለዲግ፣ ሸንስትለዲግ ዝበሃል ማለት እዩ። ናይ ስራሕ ዕረፍቲ ማለት ትወሃብ ማለት እዩ። ካልእ ስራሕ ትፍትን። ወላ ትምህርቲ ክትመሃር እውን ትወሃብ ኢኻ። ስራሕካ ቦታ ይጸንሓካ፣ ቦታኻ ኣብኡ ይጸንሕ ማለት እዩ። ሕጂ ከምኡ ኢለ ኣብ ሓደ፣ ኣብ ኮሙን ናትና ዘለኽዎ ኮሙን ማለት እዩ፣ ናይ ቻይልድ ኮንቨንሽን ዝበሃል፣ ቦርን ኮንቨንሽን ብስቨንስካ ማለት እዩ፣ ናይ ቆልዓ መሰል ዝበሃል ሓንቲ ቻንስ ወፅያ፣ ስራሕ ወፅያ ማለት እዩ። ኣብኡ ኣመልኪተ። ሕጂ እሱ እንታይ እዩ? ሓደ ኣዋሃዲ ደልዮም ነይሮም። ሕጂ ኣብ ሎሚ እዚ ዓመት ማለት እዩ፣ ኣብዚ ዘለና ዓመት 2020 ወርሒ 1 ዕለት 1 ሕጊ ናይ መሰል ናይ ቆልዓስ ሕጊ ኮይኑ ኣብ ሽወደን። ከምኡ ክትብል ከለኻ ከምዚ ዝገርም ክመስል ይከኣል እዩ ማለት፣ ከመይ ገይሩ ሕጊ ኣይኮነን ድዩ ነይሩ? ኣብ ዜናና ስለ ተዛረብናሉ። ተዛሪብኩም ኣለኹም ንስኹም እዋ። ሕጂ እሱ 1989 እዩ ውድብ ሕቡራት ሃገራት ማለት እዩ እቲ መሰል ናይ ቆልዓ ወሲንዎ ማለት እዩ። ብዝለዓለ ተሳትፎ ናይ ሃገራት ዝተወሰነ እዩ፣ ሓደ ካብቶም ዝተወሰነ ኣህጉራዊ ውዕል እዩ። ኣህጉራዊ ውዕል እዩ ማለት እዩ፣ ኮንቨንሽን። ሕጂ ኣብኡ ዝፈረማ ሃገራት ሽወደን ከዓኒ ካብቶም ቀዳሞት እያ ማለት፣ 1990 ፈሪማትሉ ድሕሪ ሓደ ዓመት። ድሕሪ 30 ዓመት ሲ እያ ከም ሕጊ ርእሱ ዝኣኸለ ሕጊ ኣብ ውሽጢ ሃገር ማለት እዩ፣ ማዕረ ካብቶም ካልኦት ሕግታት ሲ ኣስፊራቶ ማለት እዩ። ኩሉ ከምቲ ደለዎ እተን ዓንቀጻት ሲ እተን ውዕል እዋ። ኮፍ ኣቢላ ከም ሕጊ ኣቢላቶ ማለት ድሕሪ ክንደይ እዚ ዝርርብ ስምዓት ማለት ኣብ መንጎ ፓርቲታት። ሕጂ እሞ እሱ ሕጊ ተኮይኑ እንታይ ክኸውን ኣለዎ? ነፍሲ ወከፍ ኮሙናት ከዓ ናብዚ ዓዲ እንታይ ኣሎ መስለካ? ሓድሽ ሕጊ ተመፂኡ ሕጊ ኣብ ከሎ እዮም ኣብዚ ዓዲ ስዕብዎ ማለት እዩ። ክስዕብዎ ይኽእሉ እዮም። ግን እንታይ ዝግበር? ሓደ ሰብ ተመክሮ ወይ ከዓ ክኢላ ወይ ከዓ ሓበሬታ ዘለዎ ብዛዕባ እቲ ሕጊ ስልጠና ንክህብ፣ ንኸምህር፣ መምርሒ ንኸውፅእ ማለት እዩ። እቲ ኮሙን ከመይ ገይሩ ብታ ሕጊ ክሰርሕ ከም ዘለዎ፣ ንክቆፅር ይጅምር ማለት እዩ። ብቐረባ ኣዌርነስ ንምፍጣር ማለት እዩ። ብዛዕባ ነይራታ ስራሕ ኣብኡ ካብ ዓሚ ጀሚረ ማለት ወርሒ 8 ክሳብ ሕጂ ኣብኡ ስራሕ ኣለኹ ማለት። ቀንዲ ስራሐይ ሓላፍነተይ ኣብቲ ኮሙን ብዛዕባ እቲ ስራሕ ከም ኣወሃዲ ብዛዕባ እቲ መሰል ናይ ቆልዓን ናይ ቆልዑት መሰልን ናይ መንእሰያት ዴሞክራሲ ዝበሃል ማለት እዩ። ሕጂ ቀንዲ ስራሐይ መምርሒ ናይቲ ኮሙን ከመይ ገይርካ ነቲ ሕጊ ተተግብሮ ኣብ መዓላ ተውዕሎ፣ መዓልታዊ ስራሕካ ተውዕሎ መምርሒ ንምፅሓፍ እዩ ነይሩ ማለት እዩ። እሱ ፅሒፈ ወዲኤ ይስርሕሉ ኣለዉ ሕጂ ማለት እዩ፣ ጀሚሮም ኣለዉ። ካብቲ ናተይ ሞያ ወፂኤ እየ ዘለኹ ሕጂ ማለት እዩ። ናይ ማናጅመንት፣ ናይ ኢንፎርሜሽን ማናጅመንት እዚ ናይ እንታይ እዩ? ናይ መሰል ናይ ሕጊ ዘለኹ ማለት እዩ። እሱ እውን ካበይ መፂኡ እንተ ኢልካኒ ካብቲ ናተይ ውልቃዊ ተሳትፎ ኣብቲ ናይ UN ናይ ዩናይትድ ኔሽን ማሕበር ነይራ ቅድሚ ሕጂ ደስኪላ ዝነበረት ማሕበር ኣተስኤ እያ ማለት ኣብ ክራንፎሽ። ሕጂ ናታ ማሕበር ብውልቂ ማለት እዩ፣ ብትርፊ ግዜ እዩ ማለት እዩ። ማሕበራት ምስ ስለ ዝፈቱ ኣብኡ ካብ ኣንበብር ኣለኹ። ኣብኡ እውን ብዛዕባ እቲ ናይ UN ስርሑ ከመይ ከም ምዃኑ፣ እንታይ ዓይነት ዓለም ለኻዊ ስምምዓት ኣለዋ የንብብ እየ ማለት እዩ። እሱ እዩ ናብኣ ኣዳፊኡ ናብዚ ተመክሮ ስለ ዝነበረኒ ብዛዕባኡ ኣብዚ ይሰርሕ ኣለኹ ማለት እዩ። ሕጂ ኣብ ሰዓት ኣለኹ ማለት ስራሕ። እዋ። ሓውና ዑስማን፣ ኣብ መቸም ኣብዚ ሃገር ከምዚ ኩላህና ንነብሮ፣ እዚ ኩሉ ክንብሎ ዝጸናሕና ወይ እውን ናይ ትምህርቲ ዓውዲ ድዩ፣ ናይ ስራሕ ዓውዲ ድዩ፣ ዝተፈላለየ ነገራት ክትገብር ኩሉ ዝውስን ወይ ዝገዝእ ፖለቲካ እዩ። መንግስቲ ብምሕደራን ውሳነን ፖለቲካ ነቲ ሃገር ይመርሕ። ፖለቲከኛታት ከኣ ከም ቀንዲ መሓውራት ናይቲ ሃገር ይመርሑ እዮም። ብዙሕ ግዜ ኣብ ሽወደን ዝኾነ ናይ ምምራጽ ብደረጃ ኮሚን ይኹን ብደረጃ ሃገር ናይ ምምራጽ ይኹን ናይ ኣብ ምርጫ ምስታፍ ይኹን ናይ ምምራጽ መሰል ከም ዘሎ ርዱእ እዩ። ኣብ ናትካ ኩነት ከም ዝሰማዕክዎ ኣብቲ ትቕመጦ ኮሚዩን ኣብቲ ፖለቲካዊ ውሳነ ዝውስን ይኹን ንምሕደራ ዝውስን ኮሚዩን ፉልመክቲገ ወይ ከኣ በዓል ስልጣን ምሕደራ ናይቲ ዘለኻዮ ንኡስ ዞባ ኣባል ኢኻ። ኣብ ፖለቲካ ሽወደን እውን ኣቲኻ ማለት እዩ። ምኽንያቱ ናብዚ ዓይነት ንብሎ ዘለና ቅርጺ ኮሚን ፉልመክቲገ ክትኣቱ ከለኻ ወይ ናብ ሓደ ቤት ምኽሪ ምሕደራ ናይ ሓደ ንኡስ ዞባ ክትኣቱ ከለኻ ብፖለቲካ ፓርቲ ተወኪልካ ወይ ተመሪጽካ እዩ ዝእቶ። ናይ መን ኣባል ሰልፊ ኢኻ ወይ ናይ መን ሰልፊ ኣባል ኢኻ? ብኸመይ ከ ናብ ኮሚን ፉልመክቲገ ወይ ከኣ ናብ ቤት ምኽሪ ኮሚን ወይ ንኡስ ዞባ ኣቲኻ? ጽቡቕ ሕቶ ሓውና። ማለት ናይ ፖለቲካ እኳ ሓደ ካብቲ ቀንዲ ጽልዋና ኣብ ሽወደንሲ እቲ ኩሉ ዝውሰን ውሳነታት ብዛዕባ ናይ ስደተኛታት ብፖለቲካዊ ፓርቲታት ዝውሰን ውሳነታት እዩ ማለት እዩ። ናይ ባጀት፣ ናይ ገንዘብ፣ ናይ ኩሉ መንበሪ ፍቓድ ክወሃብ ዶ ኣይወሃብን እዩ፣ ከመይ ክኸውን እዩ፣ ፖለቲካ እዩ ዝመርሕ። ፖለቲካ እዩ ዝመርሕዎ። ስለዚ ፖለቲካ ኣብቲ ናተይ ተበግሶ ኣብቲ ሲቪካዊ ማሕበራት ናይዚ ዓዲ ብዙሕ ይሳተፍ ነይረ። ከምቲ ዝበልኩኻ ኣብ ናይ ዩናይትድ ኔሽን FN ፍሬኒንግ ዝበሃል ማለት እዩ። ዩናይትድ ኔሽን ፍሬኒንግ ኣብቲ ናይቲ ንኡስ ዞባ ማለት እዩ። ኣብኡ ኣበጊሰያ፣ ኣብኡ እውን ይነጥፍ ኣለኹ። ክነጥፍ ከለኹ እውን ብዙሓት ዝረኽቦም ኣለኒ ማለት እዩ። ካልእ እውን ዝተፈላለየ ማሕበራት እውን ማሕበራት ይነጥፍ ነይረ ማለት እዩ። ንሱ ኣተባቢዕኒ ንዓይ ሰባት ክረክብ ማለት እዩ። ሽዑ ብዛዕባ ፖለቲካ ናይዚ ዓዲ ከንብብ ጀሚረ ማለት እዩ። እንታይ እዩ፣ እንታይ ዝመስል፣ ክንደይ ፓርቲታት ኣለዋ ኣብዚ ዓዲ፣ ናተን ስነ ሓሳብ ምስ ናተይ ይመሳሰል ድዩ? ከምኡ ከንብብ ጀሚረ ማለት እዩ። ኣብዚ ሕጂ፣ እዚ ሕጂ ኣብ 2015 ቁሩብተይ ምስ ተረጋጋእኹ ማለት እዩ። ኣብቲ እዚ ክትድቅስ ምስ ጀመርካ። ቁሩብ ከምኡ ክትብል ትኽእል ኢኻ። እወ። ሕጂ ሽዑ እውን ኣብቲ ናይ ስራሐይ ኣብቲ ከም ፋስ ስራሕ ነይሩኒ ማለት እዩ ኣብ ኣርበትስፌርሜድሊንገን። በቃ ስራሕ ኣለካ፣ ትምህርቲ ተማሂረ ኣለኹ። ሕጂ ቁርብተይሲ ካልእ ነገራት ክጅምር ምስ ፈተንኩ፣ ኩለን ናይዚአን ፖለቲካውያን ፓርቲታት ናተን ስራሕ ወይ ከዓ ስነ ሓሳብ ኣንቢበ። ተረዲእኒ እንታይ ከም ዝብላ ገለ ምስ ናተይ ኣይዲዮሎጂ ማለት እዩ ተኸይድ ከዓኒ ምስ ረኸብኩ ምስኦም ንዖም ክረኽቦም ጀሚረ። ስነ ሓሳብ። ስነ ሓሳብ ማለት እዩ። ሕጂ እታ ሶሻል ዲሞክራትና ዝበሃሉ፣ ኣብ ሕጂ እውን ኣብ መንግስቲ ዘለዎ ማለት እዩ። ኣብ ስልጣን። ኣብ ስልጣን ዘለዉ ናቶም፣ ምስኦም ናቶም ኣባል እየ ማለት ኣባል ናይቲ ፓርቲ እየ ኣነ ኣብቲ ኮሙን። ሕጂ ናቶም ጽሑፍ ናቶም ስነ ሓሳብ ደስ ኢሉኒ፣ ፖለቲካ ናቶም ደስ ኢሉኒ፣ ብኸምኡ እየ ምስኦም ኣትየ። ቀልጢፎም ከኣ ኣየጽንሑን፣ ዕማማት ስራሕ ክህቡኒ ጀሚሮም ማለት እዩ። ንምንታይ፣ ክጽዕር ምስ ረኣዩ ማለት ስራሕ ሂቦምኒ። ኣብ ዝሓለፈ፣ ኣብ ናይ ዝሓለፈ ምርጫ ማለት እዩ። ኣብኡ ኣብቲ ሊስታ ናይ ምርጫ ናይ ባይቶ ዶ ክንብሎ ናይቲ ዞባ ናይ ሕጹያት፣ እወ። ናቱ ኣብኡ ኢትዮምኒ። ኣብቲ ናይ ሶሻል ዴሞክራት። እዎ፣ ኣብኡ ትኣቱ ሕጹያት፣ ኮይንካ ሲ ብህዝቢ ኢኻ ተመሪጽካ ኣብኡ ትኣቱ ማለት እዩ። 60 ሽም ድዩ ነይሩ? ኣነ መበል 29 ገይሮምኒ። ሕጂ እቶም ሶሻል ኣብቲ ንኡስ ዞባ 30 ሴዲ ኣለዎም ይመስለኒ፣ 30። ሕጂ ሲ ኣብኡ ብኡ እውን፣ እንተ ደኣኒ ሕጂ ምርጫ እንድዩ ኣብቲ ብብዝሒ ሰብ ማለት እዩ። ተመሪጾምኒ ጽቡቕ ኣብቲ 30 ኣለኹ ወይ ከዓኒ ኣብ ዝለዓለ እውን ክመጽእ ይኽእል ማለት ኣብቲ ቁጽሪ ማለት እዩ። ሕጂ ተመሪጸ ኣብኡ መበል 23 ኣለኹ ይመስለኒ ሕጂ እዛ ተበልኩ ኣብቲ ሊስታ፣ ኣብቲ ሊስታ ኣለኹ። ሕጂ ኣብቲ ባይቶ ወይ ከዓ ናብቲ ናይ ንኡስ ዞባ ምሕደራ ማለት ናይ ኮሙንፉልማክቲገ ኣብኡ ምስኦም ኣለኹ። እውን ናተይ ቃል ኣለኒ፣ ረስት ኣለኒ። እቲ ዝውሰድ ውሳነታት ኣብ ወርሒ ሓንሳብ ኢና ንራኸብ ማለት እዩ። ኩለን ፓርትታት እየን ዳርጋ ዘለዋ ማለት እዩ። ኩለን እኳ እንተይኮነ እተን ዘለዋ ፓርትታት ኣብኡ ይረኸባ። ከም ኣባል እየ ማለት ኣብቲ ናይ ፖለቲካ ኣብቲ ቤት ምኽሪ ኣብቲ ቤት ምኽሪ ውሳነ ማለት እዩ። ብጀክኡ እውን ኣብኡ ተኮይንካ ሕጂ ኦፈንትሊግ ፐርሾን ኢኻ ማለት እዩ። ፖለቲካ ተኣቲኻ ኣብዚ ዓዲ። ስለዚ እውን ካልእ ስራሕ ሂቦምኒ ኣለዉ ማለት እዩ። ዕማማት ዝሃቡኒ ኣብቲ ናይ ቢልዲንግስናምደን ዝበሃል ኣሎ ማለት እዩ። ናይ ትምህርቲ ምኽሪ ቤት ወይ ከዓ ናይ ትምህርቲ ኮሚቴ ክንብል ንኽእል ኢና። ኩሉ ግዜ ኩሉ ነገር ብፖለቲካ እዩ ዝመሓደር ማለት እዩ፣ ዝውሰን። ኣብቲ ናይ ትምህርቲ እውን ኣለኹ። ኣብቲ ናይ ኣድሚኒስትራቲቭ ምሕደራ ማለት ናይቲ ኮሙን እውን ፖለቲካ ኣባላት ኣለውዋ ማለት እዩ። ኣብኡ እውን ኣለኹ ማለት እዩ። ሕጂ ኣብቲ ሰለስተ ወርሓዊ ሰለስተ ስራሕ ኣለኒ ማለት እዩ። ዝኸዶ ማለት እዩ። ስርሐ ገዲፈ ሲ ዝሳትፎ ኣለኒ ማለት እዩ። ብዙሕ ውሳነታት ንውስን ከም ሓደ ፖለቲካዊ፣ እሱ እውን ሓላፍነት ተሸኪምካ ካብ ህዝቢ ሽውድን ኢኻ ወሲድካ ኢኻ ትውስን ማለት እዩ። ከምኡ እዩ ዝመስል። ሓውና ዑስማን፣ መቸም ንሕና ካብ ሓደ ዓዲ ዝመጻና ክንከውን ንኽእል፣ ካብ ዝተፈላለዩ ኣህጉር ዝመጻና ክንከውን ንኽእል። ብዙሓት ከምዚ ከማኻ ዕዉታት ሰባት ክትርኢ ከለኻ ትኾርዕ፣ ንኻልኦት ኣብነት ከኣ ክኸውን ኢልካ ከኣ ትጽዕር እዩ። ኣብዚ ሃገር ከምዚ ዝበልካዮ ናትካ ውልቃዊ ጻዕሪ ተወሲኽዎ፣ ቅድሜኻ እውን ኣያታትካን ንዓና እውን ዓበይቲ ኣሕዋትናን ኣብ ስጋዕ ኣብ ባይቶ ዝኣተዉ ናይዛ ሃገር ዝለዓለ ወሳኒ ኣካል ኣብ ባይቶ ዝኣተዉ፣ ከምኡ እውን ኣብ ዝተፈላለየ ሞያን ዓበይቲ ስራሓውትን ዝተኻፈሉ ኣሕዋትናን ኣሓትናን ኣለዉ እዮም። ምስዚ ቅልጡፍ ናትካ ኣብ ኩሉ ዓውድታትን እንደገና ኸኣ ኣብቲ ናይ ፖለቲካ ውሳነ ዝውሰነሉ፣ ብፍላይ ኣብቲ ትቕመጦ ከባቢ፣ ኣብ ዝተፈላለየ ዓውድታት ናይቲ ፖለቲካ ዝመርሕ ዘሎ ኣብያተ ምኽሪ እውን ምህላውካ እውን ኣዝዩ ኣገዳሲ እዩ። ክሓትት እንተኾይነ፣ ንምንታይ ኢኻ ፖለቲካ ተገዲስካ? ወይ ከዓ ሶሻል ዴሞክራት ከም ዝበልካዮ ምስነ ሓሳብካ ዝሰማማዕ ኮይኑ ረኺብካዮ፣ ጽቡቕ። እቲ ቀንዲ ኣብዚ እንተኣትየስ እዚ ክዓምም እኽእል እየ ዝበልካሉ መሰረታዊ ድፍኢት እንታይ እዩ? ኣነ እውን ብነብሰይ ብውልቂ ኢንትረስት ኣለኒ ናይ ፖለቲክስ። እሱ እውን ሓደ ክኸውን ይኽእል እዩ ማለት እዩ። ናተይ ኢንትረስት ኣብቲ ውሽጠይ ዘሎ ማለት እዩ፣ እዩ እቲ ቀንዲ ነገር ማለት እዩ። ቀንዲ እቲ ኣብ ፖለቲካ መሳተፈ ምኽንያት ማለት እዩ፣ ኣብዚ ዓዲ ኣብ ሽወደን። ካልእ እውን እቶም ኩሎም ዝረኽቦም ዝነበርኩ፣ ሕዚ ዝረኽቦም ዘለኹ የዕሩኽተይ፣ መሓዙተይ ሽወደናውያን እውን ብገለ ገለ ሲ ኣብ ፖለቲካ ዘለዉ እዮም። የዕሩኽተይ ተረኻ ሽወደናውያን መብዛሕትኦም ፔንሽን እዮም። ማለት ሲ እቲ ካባይ ዕብይ ዝበሉ እዮም ብዓመታት። ኩሎም ከዓኒ ይሳተፉ እዮም ኣብ ፖለቲካ። ኣብ ኮሙን ፉልማክቲ ኣለዉ ገሊኦም፣ ገሊኦም ከዓኒ ሓደ ወይ ሰለስተ ድሮግ ወይ ከዓ ዕማም ይህልዎም ማለት እዩ። እሶም እውን ኣተባቢዖምኒ እዮም። ክሪኦም ከለኹ ኣብ ፖለቲካ ኣለዉ። ኣብነት ኮይኖም። ኣብነት ኮይኖም። ይከኣል ባዩ እዚ ኣብ ፖለቲካ ምእታው እሞ ዘይጅምር ዘይሳተፍ ዝብል ክስታይ ይሕድረ ማለት እዩ። ብኡ መሰረት እውን ኣትየ እዞም ብዙሕ ይሓትት እየ ነይረ ብዛዕባ ፖለቲካ። ብዙሓት እውን ረኺበ እየ። ካብቶም ምሳይ ዝኸዱ ዝረኽቦም ከዓኒ ጥራይ ኣብ ሶሻል ዘለዉ ኣይኮኑን። ኣብ ካልእ ፓርትታት ዘለዉ እውን ኣለዉ። ምሳይ ዝረኽቦም ማለት እየ። ንዖም ከዓኒ መሳርሕተይ ዝነበሩ ወይ ከዓኒ ካልእ ዝኾኑ ማለት እየ። ምስኦም እንዳዕለልኩ ብዛዕባኡ እንዳፈለጥኩ ናቶም ተበግሶ እንዳተባብዓኒ ናተይ ናይ ውልቂ ከዓኒ ኣብቲ ማሕበራት ከም ዝበልኩኻ ሲቪካ ማሕበራት ተሳትፎ ናተይ እሱ እውን ኩሉ እንዳተባብዓኒ ምስ መፀ እሱ እዩ ማለት እዩ። ግን እቲ ናተይ ውልቂ ኢንትረስት ስለ ዝነበረኒ ማለት እዩ፣ ኣብቲ ፖለቲካ ምእታው ማለት እዩ። ኣብዚ እዋን እዚ ኣብ መበል 23 ናይ ሕፁያት ሊስታ ኣለኻ ኣብቲ ከባቢ እቲ። ኣብ ፖለቲካ ዝለዓለ ስልጣን ናብ ባይቶ እውን ምእታው ክመጽእ እዩ። በዚ ትኸዶ ዘለኻ ክሪኦ ከለኹ ማለት እዩ። ሞያን ፖለቲካን ስራሓውትን እዚ ኩሉ እንዳበልካ ከለኻ ኣብ ፖለቲካዊ መዝነትን ተሳታፍነትካን ክትቅጽል መደብ ኣለካ ዶ? ኦፍ ኮርስ ኣለኒ። እሱ እዩ እቲ ናተይ በቲ ናይቲ ኣካዳሚያዊ እሱ ኣሎ እንድያ ቦትኡ፣ በዚ ናይ ካልእ ኣብ ትርፊ ግዜ ዝገብሮ እዩ። ሕጂ ከምኡ እዩ ዘሎ እቲ ናይ ፖለቲካ ሲ፣ እቲ ኣብኡ ዝገብሮ፣ ኣብኡ ኣብ ፖለቲካ፣ እቲ ናትካ ፓርቲ ኣብቲ ናትካ ንኡስ ዞባ ዘሎ እዩ ንዓኻ ዝምልምለካ። ዘብለካ፣ ዝምዕብለካ ማለት እዩ። እሱ እውን ናትካ ተበግሶ ርእዩ፣ ናትካ ንጥፈታት ምስ ረኣየ እዩ ከምኡ ዝገብር። ሕጂ ኣነ ኣብቲ ናይቲ ንኡስ ዞባ ናይ ኮሙን ግራንፎሽ ኣብኡ ምስ ናቶም ናይቲ ባይቶ እየ ዘለኹ ማለት እዩ፣ ናይ ሶሻል ኣባል። ምናልባት ኣብ ዝመጽእ ኣብ ናይ ዞባ ናይ ላንስቲንግ እቲ ዝበሃል ማለት እዩ፣ ከመሓልፈኒ ይኸውን፣ ኣብቲ ሊስታ ይገብረኒ ይኸውን። ወይ ከዓኒ ኣብ ናይ ሪክስ። ኣብ ናይ ፓርላማ እውን ክገብረኒ እውን ይኸውን። ግን ነዊሕ መንገዲ እዩ እሱ። ከከም እሱ እቲ ፓርቲ ናትካ ዝገብረ ድሉው ማለት ዲኻ እዩ። ንስኻ ኸ? ኦፍ ኮርስ፣ እሱ ንዑ ድሉው እየ። እዎ፣ እንታይ እሞ፣ ድሌት ተደኣ ሃልዩ፣ እሞ ዓቕሚ እንተለካ፣ ዘይትፍትነሉ ምኽንያት የለን። ትፍትን ማለት ሲ፣ ትኽእል ኣለካ። ሓደ ነገራት ሲ ምስ ፈተንካዮ እውን ትሪኦ። ፖለቲካ ኣነ መጀመርያ ክጅምር ከለኹ ጥራይ ሰሚዐ ነይረ፣ ሰማዒ ነይረ ማለት እዩ። ስቕ ኢለ ይሰምዕ ነይረ ማለት እዩ። ኣብዚ ሕጂ ዘሎ ግዜ ይውስን፣ ይዛረብ፣ ይካታዕ እውን። ብዙሕ እዩ ዝካታዕ ማለት እዩ። ሕጂ መበገሲ ኣለኒ ይብል ማለት እዩ፣ ናብኡ ንኽበጽሕ ማለት እዩ። እዋ። ሓውና ዑስማን፣ ብዙሕ ሕቶታት ኣብ ዝሓለፈ ዝፈነናዮ መደብ ብዙሕ ሕቶታት መጺኡና ኣሎ። ኣብ ሞያኻ ብፍላይ፣ ብፍላይ ከኣ ኣብ ጉዳይ ቆልዑን ህጻናትን ካልእ ግዜ ወይ ብኦንላይን ወይ ኣብ ቦታኻ መጺእና ክንከዶ ኢና። ምኽንያቱ ዝርዝር ጉዳያት እንታይ ይመስል እውን ኣልኮምፒስ ሰፊሕ ዕድል ክትከፍትሉ ንዑስማን ዝብል ለበዋታት ኣሎ። ኣብቲ ባን ኮንቨንሽን ሕቶታት ይኹን ኣብ ፖለቲካ ናይዛ ሃገር ሕቶታት ብዓይንኻ ዝብል እዩ። ቅድሚ ቃለ መጠይቕና ምውዳእና ብዙሕ ሕቶታት እኳ ዝተርፈና እንተኾነ፣ ንስኻ ንደቂ ሃገርካ፣ ንኸማኻ ዝኣመሰሉ ናብዚ ሃገር እዚ መነባብሮኦም ዝጀመሩ፣ ጀሚሮም ጥራይ ዘይኮኑ ንቕድሚት ዝኸዱ፣ ንቕድሚት ምኻድ ጥራይ ዘይኮነ ዝተዓወቱን ኣብ ድሌቶም ዝበጽሑን ወይ ከኣ ክበጽሑ ንዝደልዩን ተመሓላልፎ መልእኽቲ ኣለካ ዶ? ብዘይካዚ ኣብ ክልተ ክፋላት ተመክሮኻ ዝገለጽካዮ። ብዙሕ መልእኽቲ ኣሎ ክመሓላለፍ ዝግባእ ማለት እዩ። እሱ ኩሉ ክትዛረበሉ ከቢድ እዩ። እቲ ኩሉ እዚ ክንገብሮ ዝጸናሕና ቃለ መጠይቕ እውን ሓደ ካብቲ ክስታይ እዩ። እቲ መልእኽትታት ሲ እንታይ ክብል ይፈቱ ኣነ? ትምህርቲ ሓደ ካብቲ ቀዳማይ ነገር ማለት እዩ። እንዳስራሕካ እውን ክትመሃር ከም ትኽእል ሰብ ክርስዖ የብሉን። ስርሑ እንዳሰርሐ ክመሃር እውን ይኽእል እዩ። ወላ ትምህርቲ ምስ ጀመረ እውን ቀዳመ ሰንበት ድዩ ለይቲ ድዩ ኣብ ካሊእ ግዜ እውን ክሰርሕ ክመሃር እውን ክሰርሕ እውን ይኽእል እዩ። ስለዚ ቀዳማይ ነገር ኣነ ዝብሎ እንታይ ኢና ክንብሎ ምስለካ፣ all professions are equally valuable ማለት ኩሉ ዓይነት ሞያ ማዕረ እዩ ኣብዚ ዓዲ። ኩሉ ዝወስድካዮ ሞያ እውን ዋጋ ኣለዎ፣ ቂማ ኣለዎ ማለት እዩ። ብዓረብ ሕጂ ቂማ ይበሃል፣ እሱ ቫልዩ ኣለዎ። ክብሪ ኣለዎ። ክብሪ ኣለዎ። ሕጂ ዓርከይ ወይ ከዓ ንክስቶ ወይ መሓዛይ ከምዚ ተማሂራ እሞ ከምኡ ዝመሃር፣ ከምኡ ክመሃር እየ ድሌት ምህላዎም ብጣዕሚ ጽቡቕ። ግን ናትካ ባዕልኻ ነብስኻ ኣላሊኻ እታ ትፈትዋ ሞያ ድለያ። ወይ ከዓኒ ነብስኻ ስማዕ። እዎ፣ ኣብ ሽውድን ከዓኒ ክትናብረካ ትኽእል ሞያ ርኸብ ማለት እዩ። ምስ ረኸብካዮ ንዕኡ እውን ንክትመሃሮ ጸዓር። እንታይ ከም ዘድልየካ ብቋንቋ ድዩ ብኻሊእ እንዳረኣኻ ክትመሃር ከም ዘለካ ማለት እዩ። እውን ኣላሊኻ እውን ንክትመሃሮ ማለት እዩ እቲ ሞያ። ስለዚ ማዕረ እዩ ኩሉ ዓይነት ሞያ። ዝኾነ ዓይነት ሞያ ተማሂርካ እውን ዕድላት ናይ ስራሕ ክትረክብ ከም ትኽእል ይኣምን ማለት እዩ። ስለዚ ተማሃር፣ ተማሃሩ ማለት ኩሉ ሰብ ክመሃር ኣለዎ። ቋንቋ ዘይኮነስ ካልእ እውን ክመሃር ኣለዎ። እንዳተማሃረ እውን ስራሕ ከዓኒ ክሰርሕ ከም ዝኽእል ማለት እዩ። ዝኾነ እውን ነገር እውን ዘይበፅሕ ነገር የለን። ክበፅሕ ከም ዝኽእል ማለት እዩ። ካልእ ከዓኒ ክሓትት ኣለዎ ሰብ። ማለት ሕቶ ከይሓተትካ፣ nyfikenhet ክህልወካ ኣለዎ። ድሌት ባህጊ ናይ ምፍላጥ ክህልወካ ኣለዎ። ክትሓትት ኣለካ። ፈሊጥካ ተመጺኻ ብጣዕሚ ጽቡቕ። ኣንቢብካ፣ ረዲእካ ብዛዕባ ምንታይ ከም ምዃኑ ተመጺኻ ጽቡቕ። ግን ሕተት፣ ምሕታት እውን ሓደ ካብቲ ምፍላጥ፣ እቲ ንክትፈልጥ ኮንካ ትሓትት ኣለካ ማለት እዩ። ሕጂ እሱ እዩ እቲ ናተይ ምኽሪ ኣሕጽር ኣቢለ፣ ብዙሕ ክበሃል ይከኣል እዩ፣ ግን ኣሕጽር ኣቢለ እሱ እዩ። ሓውና ዑስማን፣ ብዙሕ ምሳኻ ክዝረብ ዝከኣል ሰብ ኢኻ። ብሓቂ ብዙሕ ነገራት ክንትንክፍ ኢና። ሎማዓንቲ ወይ እዚ ዝገበርናዮ ቃለ መጠይቕ ናይ መጀመርያ እዩ፣ ግን ናይ መወዳእታ ኣይኮነን። ተስፋ ገብር ፍቓደኛ ኾንካ ማዕጾኻ ከተርሕወልና ኣብ ቀጻሊ ብብዙሕ መንገድን ሞያን ክንረኽበካ ኢና፣ ክንሓተካ ኢና፣ መልሲ ከም ንረክብ ከኣ ርግጸኛታት ኢና። እዚ ድሕሪ ምባል፣ ኣብ መወዳእታ ዝበሃል ነገር እንድሕር ደኣ ተሪፉካ ኣሎ፣ ዕድል ክበካ ናይ መወዳእታ ቃል፣ እንተዘይኮነ ክንዓጹ። ዝኾነ ሓደሽቲ ነገራት ክብሎ ዘይብልክዎ የለን፣ ግን የቐንየለይ ክብለኩም ደለ ኣነ እዚ ዕድል ምሃብኩም ንዓይ ብዛዕባ ድሕረ ባይታይ፣ ብዛዕባ ዝገበርክዎ ጻዕሪ ናይ ትምህርቲ ምግላጽ ወይ ከኣ ዘለኽዎ ኩነታት ማለት እዩ። ዕድል ምሃብኩም ብጣዕሚ ዘሐጉሰኒ ነገር እዩ። ንዓኹም እውን ብዝከኣለኒ መጠን ብዘለኽዎ ዘለኒ ሞያ ወይ ዓቕሚ ዘለኒ ሓበሬታ ንኽካፍል ንዓኹም ወይ ከኣ ነቶም ዘለዉ ኣሕዋትና ድሉው ከም ምዃንኩ ከኣ ክሕብር እፈቱ። ክብረት ሃበልና፣ የቐንየልና። ሓውና ዑስማን ሳልሕ ሰይድ ዓብደላ፣ ኣብ መጻኢ ኩሉ ድሌታትካ ከምቲ ብብዙሕ ብድሆ ዝሓለፍካዮ፣ ኣንሕና እውን ንቐጻሊ መገድኻ ድሌታትካ ጥጡሕን ጽቡቕ ዕድልን ንምነየልካ። ክቡራት ተኸታተልቲ መደብና፣ ኣብዚ ክልተ ክፋላት ቃለ መጠይቕ ናይ 50 ደቂቕ መደብና ንሓውና ዑስማን ብዛዕባ ካብ 2013 ስጋዕ እዛ ዕለት እዚኣ ሕልፍ ሕልፍ እንዳተባህለ ዝሓለፎ ብድሆን ዝተዓወቶ ናይ ትምህርትን ናይ ስራሕን ህይወትን ኣጋጣምታት ከዕልለና ጸኒሑ። ተመክርኡ ንብዙሓት ደቂ ሃገሩን ከምኡ ዝኣመሳሰለ መስርሕ ሒዞም ዘለዉ ኣሕዋቱን ከካፍል ጸኒሑ እዩ። ብወገንና ኣዚና ዕጉባትን ጽቡቕ ዕድልን ንምነየሉ ንዑስማን ሓውና። ኩልኹም ነዚ መደብ እዚ ተኸታቲልኩም ኣብ መስርሕ እቲ እሱ ዝሓለፎን ዘለኹምን ንናቱ ኣብነት ተኸተልቲ ክትኮኑ ንሕና እውን ብወገንና ከም ኣዳለውቲ መጠን ለበዋና እዩ። ንስለ ምክትታልኩም እንዳመስገንኩ ብዓቢኡ ንሓውና ዑስማን ዕድመ ቲቪ ኣልኮምፒስ ትግርኛ ኣኽቢሩ ኣብዚ መጺኡ ንዘካፈለና ካብ ክራንፎሽ ኣብ ስቶክሆልም መጺኡ ዘካፈለና ተመክርኡ ብሽመይን ብሽም ተኸታተልቲ መደብን ደጊመ ደጋጊመ ከመስግኖ ይፈቱ። ንዓኻትኩም እውን ስለ ምክትታልኩም እንዳመስገንኩ፣ ሕቶን ርእይቶታትን ከምቲ ኣብ ቀዳማይ ክፋል ዝተሰደደ ኣብዚ ካልኣይ ክፋል ዝተንከፎም ነጥብታት ምርኩስ ብምግባር እውን ንዓና ዝተርፍ ንዓና ንዕኡ ዝለኣኽ ንዕኡ እንዳለኣኽና ከነተኣናግደኩም ድልዋት ከም ዝኾንና በዚ ኣጋጣሚ እዚ ክገልጽ ይፈቱ። ንሎሚ ዘዳለናዮ መደብ በዚ ተወዲኡ ኣሎ። ኣብ ዝመጽእ ዘሎ ካልእ ተመሳሳሊ መደብ ምስ ካልእ ጋሻ ስጋዕ ንራኸብ። ሰላም፣ ደሓን ቀንዩ።